ክቡራት ተምሃሮ፣ ከመይ ውዒልኩም? ሎም መዓልቲ ኸኣ ናይቲ መዓልታዊ ንመሃሮ ትምህርቲ ቋሪጽና፣ ብዛዕባ እዋናዊ ጉዳይ ኢና ክንመሃር ወይ ከኣ ክንዘራረብ። ብዛዕባ እዚ ንዓለምና ኣሰንቢድዋ ዘሎ ኮሮና ቫይረስ ኢና ሓደ ክልተ ነጥብታት ብመልክዕ ሕቶን መልስን ከነዳልዎ ኢና። እዚ ሕማም እዚ ኣቐዲምና ከም ንሰምዖን ንሪኦን ዘለና ኣዝዩ ንዓለም ሙሉእ ኣብ ሽግር የእትይዋ ዘሎ ወይ ከዓ ኣብ ኣዝዩ ብፍርሂ ተወጢራ ኣብ ትርከበሉ ዘላ ግዜ እንታይ ክንገብር ከም ዘለና ክንፈልጥ ይግባኣና ማለት እዩ። ስለዚ ሓደ ብሓደ ንዓኹም እንዳሓተትና እቲ ሕቶታት፣ እቲ ነጥብታት ክንርእዮ ኢና ማለት እዩ። ሓራይ ፌበን፣ ብኣኺ ክጅምር እየ። ሕማም ኮሮና ቫይረስ መጀመርታ እዋን ኣበይ ተራእዩ? ሕማም ኮሮና ቫይረስ መጀመርታ ኣብ ሃገረ ቻይና ኣብ ውሃን እትበሃል ከተማ ኣብ ሓደ ናይ ክበረኻ እንስሳታት ዝሽየጣሉ ዝነበረ ዕዳጋ እዩ ተራእዩ። ካብኡ ኸኣ ኣብ ሙሉእ ዓለም ኣብ ሓፂር ግዜ ተስፋሕፍሕ ክኢሉ። ብጣዕሚ፣ ብጣዕሚ ጽቡቕ፣ ጽቡቕ መልሲ። ብጣዕሚ ጽቡቕ። ካልኣይ ትሕተት ከኣ ላሜክ። ሓራይ ላሜክ፣ እዚ ሕማም እዚ ብኸመይ ይመሓላለፍ? እዚ ሕማም እዚ ብቐንዱ ብዝኾነ ንጣር ካብ ኣፍ ናይቲ ዝሓመመ እንትሸው ኣብ ዝብለሉ ግዜ ምስ ዝነጥረካ ይመሓላለፍ። ከም ካልኣይ ከኣኒ እታ ዝሓመመ ምስ ካልእ ሰብ ወላ ከም ሰላምታ መሳሊ ምስ ዝተናኸፍ ከኣ እቲ ቫይረስ ክመሓላለፎ ይኽእል። ካብኡ ሽዑ እቲ ሓደ ምናልባት ዓይኑ ወይ ኣፍንጭኡ ወይ እዝኑ ምስ ዝሕዝ እቲ ቫይረስ ክመሓላለፎ ይኽእል። ብተመሳሳሊ እውን ኣብ ዝኾነ ኣብ ደገ ኣብ ንኸደሉ ግዜ ንኣብነት እቲ ዝሓመመ ሰብ ዝሓዞ ነገራት ምስ ንሕዝ ብገይሩ እቲ ቫይረስ እውን ናብ ነብስና ክመሓላለፍ ይኽእል። ብጣዕሚ ጽቡቕ፣ ብጣዕሚ ጽቡቕ። ናይ ብሓቂ ጽቡቕ፣ ጽቡቕ ዝኾነ ርድኢት ከም ዘለኩም እየ ክግንዘብ ክኢለ። ብጣዕሚ ጽቡቕ። ስዒቡ ኸኣ ያፌት ትሕተት ኢኻ ማለት እዩ። ብኸመይ ጌርና ኸ ንከላኸሎ? ከመይ ጌርና ንሕናን መንጽሩ እውን ምሳና ዝነብሩ ሰባትን ካብዚ ሕማም እዚ ንኸይሓሙ ንከላኸል? ሓፈሻዊ ክንሪኦ እንከለና እዚ ሕማም እዚ ልክዕ ከምተን ካልኦት ሕማማት ከም ሰዓል ወይ ከዓ ከም በዓል ኢንፍሉዌንዛ ዝኣመሰሉ ናይ ምስትንፋስ ሕማም ዘስዕቡ ቫይረሳት ልክዕ ከም ናቶም ጌርና ኢና ክንከላኸሎ ዘለና። እቲ ቀንድን ኣገዳስን ከዓ ጽሬት እዩ። ጽሬት ልዕሊ ማንም ገዛ ኣብ ንኣተወሉ ግዜ የእዳውና ጽቡቕ ጌርና ክንሕጸብ ክንክእል ኣለና። ካልኣይ ከዓ ኣብ ደገ ኣብ ንኸደሉ ግዜ ከዓኒ ብፍላይ እንትሸው ኣብ ዝብል ሰብ ምሳና ዘሎ ሰብ እንትሸው ምስ ዝብል ክሳብ ናይ 1 ወይ ክሳብ ናይ 2 ሜትሮ ርሕቕ ክንብል ክንክእል ኣለና። በዚ መንገዲ እዚ ጌርና ሓፈሻዊ ክንጥንቀቕ ንኽእል። ጽቡቕ፣ ጽቡቕ፣ ብጣዕሚ ጽቡቕ። ስዒባ ትሕተት ከዓ ሳሮን። ሓራይ ሳሮን፣ ነዚ ሕማም እዚ ዝያዳ ዝተቓልዑ መን እዮም ወይ ከመይ ዝበሉ ሰባት እዮም? ዝያዳ ዝተቓልዑ ክንብል እንከለና ክሳብ ቁሩብ ክብድ ዝበለ ሳዕቤን ከምጻሎም ዝኽእል ወይ ከዓ ክሳብ ናይ ሞት ደረጃ ከብጽሖም ዝኽእል ከመይ ዝኣመሰሉ ሰባት እዮም? እወ፣ እወ፣ ብዝያዳ እኮ እቲኦም እርግ ዝበሉ ወይ ከዓ ዓበይቲ ብዕድመ ድፍእ ዘበሉን ኣቐዲሞም ሕዱር ሕማም ጸኒሕዎም ብወይ ሓደ ወይ ክልተ ወይ ብሰለስተ ዓይነት ሕዱር ሕማም ክሳቐዩ ዝጸንሑ ሰባት እዮም ብዝያዳ በዚ ሕማም እዚ ተሃሰይቲ። ሓፈሻዊ እውን ከምቲ ኣብ ዓዲ ጥልያን ኣብዚ ሓጺር ግዜ ዝወጸ መጽናዕቲ ከም ዝሕብሮ፣ ዳርጋ 99 ሚእታዊት ናይቶም ህይወቶም ስኢኖም ዘለዉ ዜጋታት ብሕዱር ሕማም ብሓደ፣ ክልተ ወይ ሰለስተ ሕዱር ሕማም ዝሳቐዩ ዝነበሩ ከም ዝኾነ ተረጋጊጹ ኣሎ። እቲ ቀንዲ ኣብቲ በቲ ሕማም ዝሳቐዩ ዝነበሩ ከኣ፣ እቲ ዓይነት ሕማማት ከኣ ከም በዓል ሽኮር፣ ከም በዓል ደም ብዝሒ ወይ ጸቕጢ ደም፣ ወይ ከኣ ዝኾነ ናይ ሕጽረት፣ ናይ ድኻም ልቢ ዝነበሮም ኣዝዮም ከም ዝህሰዩ ተገሊጹ ኣሎ። ወላ እውን እቲ ዕድመ ክንሪኦ እንከለና ልዕሊ እቲ 90ን ገለን፣ ልዕሊ 90 ሚእታዊት ከኣኒ ብዕድመ ዕብይ ዝበሉ ከም ዝነበሩን እውን ይግለጽ። ብጣዕሚ ጽቡቕ፣ ብጣዕሚ ጽቡቕ ዝኾነ ርድኢት ናይዚ ሕማም እዚ ከም ዘለኩም እየ ክርዳእ ክኢለ። ናይ ብሓቂ ጽቡቕ ነገር እዩ። ኩሉ ግዜ እቲ ንሕና ክንገብሮ ዝግብኣና ክንገብር እንኽእል፣ እቲ ኣገባብ ኣመሓላልፍኡን ኣገባብ ኣከላኽልኡን ምስ እንፈልጦ ስለ ዝኾነ፣ ሕጂ ኸኣ እሱ ኩሉ እሱ ፈሊጥኩሞ ስለ ዘለኹም ብዛዕባኡ ብዙሕ ደሰክፈኒ ኣይኮነን ማለት እዩ። ሕጂ ኸኣ ብዛዕባ ኣብዚ ሃገርና ወይ ኣብዚ ዘለናዮ ሃገር፣ ኣብዚ ጀርመን፣ ኣብ ሃገረ ጀርመን፣ እቲ ሓፈሻዊ ነዚ ሕማም እዚ ንምግታእ ተባሂሉ ወጺኡ ዘሎ ሕጋጋት እውን እንተረኣና እውን ጽቡቕ ኮይኑ እዩ ዝረኣየኒ እሞ፣ ብዛዕባኡ እውን ገለ ክንብል። ሓራይ ሚኪኤለ፣ ብኣኻ ክጅምር እየ። ክልተ ካብተን ኣብ ሃገረ ጀርመን ጸዲቐን ዘለዋ ሕጋጋት ወይ ዝኾነ ዜጋ ክገብሮ ዘለዎ ሕጋጋት፣ ነዚ ምስፍሕፋሕ ናይ ኮሮና ቫይረስ ኢሉ ዝወጸ ሕጊ፣ ንክልተ ሰሙን ዝኸይድ ሕጊ ማለት እዩ፣ ክልተ ካብአን ጥቀሰለይ። እቲ ከም ቀዳማይ ንሪኦ፣ ዝኾነ ሰብ ካብ ክልተ ንላዕሊ ኮይኑ ኣብ ደገ ክረአ ወይ ከዓኒ ካብ ክልተ ንላዕሊ ክእከብ ከም ዘይብሉ እዩ ማለት እዩ። ካልኣይቲ ከዓ ዝኾነ ሰብ ደገ ኣብ ዝወፀሉ ግዜ ካብቲ ናቱ ኣባላት ስድራ ወፃኢ ናይ 1.5 ሜትሮ ርሕቀት ካብ ነፍሲ ወከፍ ሰብ ክሕልው ክኽእል ኣለዎ። ናይ ብሓቂ ጽቡቕ፣ ጽቡቕ መልስታት፣ ብጣዕሚ፣ ብጣዕሚ ጽቡቕ። ሕጂ ከዓኒ ናብ ፌቨን ክምለስ እየ። ፌቨን እውን ክልተ ነጥብታት ወይ ከዓ እተን ክልተ ሕጋጋት ከዓ ተነገርክና ከዓ ጽቡቕ ነይሩ። ከም ካልኣይ ከዓ ዝኾነ ሰብ ዝኾነ ከም ካልኣይ ሕጊ ወይ ከም ክልተ ከዓ ጠቒሱ ጸኒሑ፣ ከም ሳልሳይ ሕጊ ኮይኑ ዝረአ ድማ ዝኾነ ሰብ ካብ ክልተ ንላዕሊ ኮይኑ ኣብ ናይ ሓባራዊ ቦታ ይኹን ኣብ ናይ ሓደ ውልቂ ሰብ ዝኾነ ይኹን ውራይ፣ ናይ ውራይ ምትእኽኻብ ወይ ናይ ዝኾነ ፌስታ ምግባር ኣይፍቀድን እዩ። መቐጸልታ ድማ ብምቕጻል እውን ዝኾነ ዓይነት ስራሕ ዓሚልን ሰራሕተኛን ኣካላቱ ከተናኽፍ ዘገድድ ከም በዓል እንዳ ጸጉሪ ርእሲ ይኹን እንዳ ማሳጅ ከምኡ ዝኣመሰሉ ወይ ከዓ እንዳ ሜክኣፕ ክዕጾ ከም ዘለዎ ተሓቢሩ። ጎኒ ጎኒ እውን ሬስቶራንትን ቤት ብልዒ ይኹን ቤት መስተ ንክዕጾ እውን ተገይሩ ኣሎ። ብጣዕሚ ጽቡቕ፣ ብጣዕሚ። ሓራይ፣ ናይ መወዳእታ ሕቶና ብላመይ ክንዛዝሞ ኢና። እንታይ እዩ ዝፍቀድ ኣብዚ ክልተ ሰሙን እዚ? ከመይ፣ እንታይ እዩ ዝፍቀድ? ካብተን ሕግታት ዘላ ነጥቢ ኮይናስ እንታይ ይፍቀድ? ከምቲ ተባሂሉ ዘሎ ኣብቲ ዝኾነ ሱፐርማርኬት ከም ዘይዕጾ ተሓቢሩ ኣሎ። ካልኣይ ነገር ከዓ ዝኾነ ሰብ ንስራሕ ኢሉ እውን ክኸይድ ይኽእል እዩ፣ ደገ ክወፅእ ይኽእል እዩ፣ ዋላ እውን ንስራሕ ክኸይድ ይኽእል እዩ። ብመንፅሩ እውን ናብ ሓኪም ይኹን ወይ ከዓ ናብ ዝኾነ ኣፖቴከ ወይ ናይ መድሃኒት ዝግዝኡ ቦታታት ክኸይድ እውን ይፍቀዶ እዩ። ማዕረ ማዕሪኡ እውን ንሓደ ዝተሸገረ ሰብ ንኽሕግዝ ወይ ንዓበይቲ ይኹን ንዝኾነ ሰባት ክሕግዝ ኢሉ እውን ክኸይድ ይፍቀዶ እዩ። ዝኾነ ኣገዳሲ ዝኾነ ኣኼባ ወይ ከዓ ኣገዳሲ ዝኾነ ፈተናታት ምስ ዝህሉ እውን ንክኸይድ ይፍቀዱ። ብጣዕሚ ጽቡቕ፣ ጽቡቕ፣ ብጣዕሚ ጽቡቕ። እምበኣር ናይ ሎም መዓልቲ መደብና ብዛዕባ እዚ ሕማም እዚ ነይሩ። ኩላትና ርኢና ኣለና። ከምዚ ዝሰማዕናዮ ወይ ከምዚ ክንብሎ ዝጸናሕና ስለ ዝኾነ ኩላትና በብዘለናዮ ንጠንቀቕ።